እዚ ድምፂ ራድዮ ኤረና እዩ። ዕለታዊ ዜና። ኤርትራ ናይ 2019 መሪሕነት ካርቱም ፕሮሰስ ተረኪባ። ኮሚሽነር ማሕበራዊ ጉዳያት ኣብ ሕብረት ኣፍሪቃ ኣሚራ ኣልፋድል መሓመድ ኣብ ኣስመራ ድሕሪ ዘካየደቶ ወግዓዊ ዑደት እያ ነዚ ሓላፍነት ንመንግስቲ ኤርትራ ረኪባ። ስደተኛታት ምብራቕ ኣፍሪቃ ናብ ኤውሮጳ ከይኣትዉ ብዝኾነ ይኹን መገዲ ክኽልክል ዝቖመ እዚ ብካርቱም ፕሮሰስ ዝፍለጥ ምትእኽኻብ ሃገራት ኤውሮጳን ምብራቕ ኣፍሪቃን ናይ ዝሓለፈ ዓመት መሪሕነቱ ኣብ ኢጣልያ እዩ ነይሩ። ሚኒስተር ጉዳያት ወጻኢ ኤርትራ ምስታ ኮሚሽነር ኣብ ዘካየዶ ርክብ ዝስዕብ ደረጃ ካርቱም ፕሮሰስ 2019 ብመንጽር መንግስታዊ ምሕደራን ከምኡውን ምእካብ ሓበሬታን ጸብጻብ ምቕራብን ኣብ ዝብሉ ነጥብታት ከም ዝተዘራረቡ ክፍሊ ሓበሬታ ሕብረት ኣፍሪቃ ኣመልኪቱ። ኮሚሽነር ኣሚራ ኣብ ኤርትራ ኣብ ዝጸንሓትሉ እዋን ምስ ዝተፈላለዩ ሰበ ስልጣን ኤርትራ ርክብ ከም ዘካየደት እቲ ሓበሬታ ብተወሳኺ የመልክት። ን37 ሃገራት ኤውሮጳን ኣፍሪቃን ዝሓቖፈ እዚ ምትእኽኻብ ምስ ሕብረት ኤውሮጳን ሕብረት ኣፍሪቃን ተሳንዩ ዝሰርሕ ኮይኑ፣ ቀንዲ ዕላምኡ ስደተኛታት ንምግታእ ምዃኑ እዩ ዝግለጽ። እንተኾነ ሓያሎ ኣህጉራውያን ተጣበቕቲ መሰላት ነዚ ምርካብ ሓላፍነት ናብ መንግስቲ ኤርትራ ዘለዎም ተቓውሞ የስምዑ ኣለዉ። ብመሰረት ጸብጻብ ባይቶ ሰብኣዊ መሰላት ውድብ ሕቡራት ሃገራት፣ ገለ ወተሃደራውያን ሰበ ስልጣን መንግስቲ ኤርትራ ብቐጥታን ብተዘዋዋርን ኣብ ምስግጋር ደቂ ሰብ ከም ዝተዋፈሩ ዘርኢ መርትዖታት ቀሪቡ እንከሎ፣ ሓላፍነት ናይቲ ምትእኽኻብ ንኤርትራ ክወሃባ ስግንጢርነት ናይቲ ጉዳይ ዘርእዩ ክብሉ እዮም እቶም ተጣበቕቲ መሰላት ተቓውሞኦም ዘስምዑ ዘለዉ። ካርቱም ፕሮሰስ ኣብ 2014 እዩ ተመስሪቱ። ሓደ ዓመት ድሒሩ ኣብ ማልታ ኣብ ዝተኻየደ ኣኼባ ኸኣ መግትኢ ስደተኛታት ዝውዕል ናይ 1.8 ቢልዮን ዩሮ ባጀት ተሰሊዕሉ ይንቀሳቐስ ኣሎ። እቲ ምትእኽኻብ ነዞም ብቐጥታን ብተዘዋዋርን መገዲ ኣብ ምስግጋር ደቂ ሰብ ዝተዋፈሩ መንግስታት ፋይናንሳዊ ሓገዝ ምሃብ ጉዳያት ካብ ምትሕልላኽ ሓሊፉ ዝኾነ ረብሓ የብሉን ክብሉ እዮም ተንተንቲ ዝገልጹ። ኮሚሽነር ኣሚራ መሓመድ ምስ ሰበ ስልጣን መንግስቲ ኤርትራ ኣብ ዝተራኸበትሉ እዋን፣ ኤርትራ ንውዕላት ፕሮቶኮል ስንኩላን ኣፍሪቃ ከምኡውን ንምቋም ትካል መድሃኒት ኣፍሪቃ ክትፍርም ጻውዒት ኣቕሪባ። ኩነታት ሰብኣዊ መሰላት ኤርትራ ዋላ ድሕሪ ስምምዕ ሰላም ምስ ኢትዮጵያ እውን ዝኾነ ምምሕያሽ ኣይረኣየን ክትብል ምኽትል ኮሚሽነር ባይቶ ሰብኣዊ መሰላት ውድብ ሕቡራት ሃገራት ገሊጻ። ኣብ ፈለማ መዓልታት ናይዚ ሰሙን ናብ ጀኔቫ ኣብ ዝተኻየደ ዋዕላ ምኽትል ኮሚሽነር ኬት ጊልሞር ኣብ ዝሃበቶ ቃል፣ ድሕሪ ስምምዕ ሰላም ኤርትራን ኢትዮጵያን መንግስቲ ኤርትራ ኣብ ፍርዳዊ፣ ቅዋማውን ቁጠባውን ጽገና ምምሕያሻት ከርእየሉ ዝነበሮ ታሪኻዊ ዕድል ኣምሊጥዎ ክትብል ገሊጻ። ንሳ መግለጺኣ ናይ ግዜ ገደብ ዘይብሉ ሃገራዊ ኣገልግሎት ከም ኣብነት ብምጥቃስ፣ መግረፍትን ስቓይን፣ ጾታዊ ዓመጽ፣ ግዱድ ናይ ጉልበት ስራሕ ዝኣመሰሉ ምግሃስ መሰላት ገና ይቕጽሉ ከም ዘለዉ ኣመልኪታ። መንግስቲ ኤርትራ ንዶባዊ ግጭት ከም ጸጥታዊ ስግኣት ብምቑጻር ንመንእሰያት ንዓመታት ከርተት ከብሎም ጸኒሑ፣ ሕጂ ግና እቲ ስግኣተይ ዝብሎ ስለ ዝተኣለየ ሃገራዊ ኣገልግሎት ናብቲ ክእወጅ ከሎ ዝነበሮ ናይ 18 ኣዋርሕ ግዜ ክምለስ ኣለዎ ክብሉ እዮም ተጋባእቲ ምሕጽንትኦም ኣቕሪቦም። መንግስቲ ኤርትራ ነቲ ዝቐረበ ክስታት ኩሉ ድሕሪ ምንጻግ፣ ኣብ ኤርትራ ብዘይ መስርሕ ፍርዲ ዝእሰር የለን፣ ናጽነት ሓሳብካ ምግላጽ ሕሉው እዩ ክብል ኣብ ባይታ ምስ ዘሎ ህሉው ኩነታት ዘይሳነ ምላሽ ብወኪሉ ኣቢሉ ኣመሓላሊፉ። ፕረዚደንት ጅቡቲ እስማዒል ዑመር ገለ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ሶማል ኣትዩ። ፕረዚደንት ገለ ትማሊ 16 መጋቢት ኣብ ከተማ ሞቓዲሾ ኣብ ዝኣተወሉ፣ ፕረዚደንት ሶማል መሓመድ ዓብዱላሂ ፋርማጆ ዝርከቦም ላዕለዎት ሰበ ስልጣን ናይ ኣቀባብላ ስነ ስርዓት ከም ዘካየድሉ ካብታ ሃገር ዝተፈነወ ዜና ኣመልኪቱ። ሶማልን ጅቡትን ዘለወን ዝምድና ዝያዳ ንምሕያል ዝከኣለሉ መገዲ ንምንዳይ ክልቲኦም መራሕቲ ሃገራት ዘተ ኣካይዶም። ፕረዚደንት ገለ ሓድሽ ኤምባሲ ጅቡቲ ኣብ ሞቓዲሾ ንምኽፋት ኣብ ዝግበር ጽምብል እውን ክሳተፍ ምዃኑ እዩ ዝግለጽ። ጅቡቲ ኣብ ሶማል ጸጥታን ርግኣትን ንምስፋን ተዋፊሩ ዘሎ ዓቃብ ሰላም ሰራዊት ሕብረት ኣፍሪቃ ንምድጋፍ ወተሃደራታ ካብ ዘዋፈራ ሳልሰይቲ ሃገር እያ። ክቡራት ሰማዕትና፣ ዜና ኣብዚ ተፈጺሙ ኣሎ። ዝቕጽል ትሕዝቶና ብዮናታን ሃብተ ዝዳሎ ናይ መዘናግዒ መደብ እዩ። ሰናይ ምክትታል። እዚ ድምፂ ራድዮ ኤረና እዩ።